ጠላት ህዝብ ትግራይ ብምድምሳስ መሰል ዓርሰ ውሳነ ህዝቢ ትግራይ ክሳብ ዘረጋገፅ ሰለስተ ኣሕዋት ኣብ ሓደ ዕላማ ብምስላፍ ኣብ መቀላስ ከም ዘለዉ ተጋደልቲ ሓደ ስድራ ገሊፆም። እቶም ተቓለስቲ ኣሕዋት ንሓደ ዕላማ ተሰሊፎም መስተንክራዊ ዓወታት ይሓፍሱ ብምህላዎ ምፍናን ከም ዝስምዖም ድማ ተዛሪቦም። ገብረ መስቀል ኪሮስ ተወሳኺ ኣለዎ። ተጋደልቲ ሸዊት ገብረ መስቀል ሰለሙን ገብረ መስቀልን ክብሮም ገብረ መስቀልን ተግባር ፋሽስታውያን ኣሰኪንዎም ኣካል ሰራዊት ትግራይ ኮይኖም ዝቃለሱ ዘለዉ እዮም። እቶም ኣሕዋት ካብ ገዝኦም ናብ ቃልሲ ዝወፅሉ እኳ ወርሓቱ ይፈላለ፣ ዕላምኦም ግና ጸላእቲ ህዝቢ ትግራይ ብምሕምሻሽ መሰል ዓርሰ ውሳነ ህዝቢ ትግራይ ንምርጋጽ ምዃኑ ይዛረቡ። كل زلمة من سيتي راني كيفاش كنبر هيك عالم جديدات نبراني راهي قلنا تحراني وزين زاد ጸላእቲ ህዝቢ ትግራይ ንምድምሳስ ብተናጸል ዝወፁ ተጋደልቲ ኣሕዋት ኣብ ሓደ ግንባር ብምርኻቦም ሓጎስ ከም ዝተሰምዖምን ዕላማኦም ንምግሃድ ዝሕግዞምን ፍቕሮም ዝገልጸሎምን መግለጺ ብጻይነት ካብ ዝኾኑ ድማ ጫማ ተለዋዊጦም ኣለዉ። ኣነ ብጣዕሚ ሕጉስ ዝበልኩሉ ነገር ሓወይ ዝወፀሎ ሓወይ ብምርካብ እንደገና ስውን መጀመርያ ንወፅእ ከለና ኣነ ቅድሚ ተወፅአ ይካልኣለ ሓወይ ወፅ ኣጎሰይ ብጣዕሚ ደስ ኢሉ ምክንያቱ ንሓደ ዕላማ ዝወፃና ኣሎ ኣብዚ ሓወይ ሓፍተይ ዝበሃል ነገር ብፃ እዩ ኩሉ ልክዕ ሓወይ ክረክብ ከለኹ ኩሉ ነገር ክትረክብ ከለካ ከም ብፃይ ገይረ ዝወስዶ ማለት እዩ። ሓወይ ድነይ ገለኢለ ኣይወስደ ኣነ ኣብዚ እዋን ምክንያቱ ዘውፃና ዕላማ ድሕርቲ ዕላማ ሓወይ ሓፍተይ ኢልና ንወስዶ ሕዚ ግን ብፃይ ኢልና ኢና ንወስደ ኣለና። ንህዝቢ ትግራይ ዘንብዑ ዝነበሩ ደመኛታት ጸላእቲ ብሰራዊት ትግራይ ይድምሰሱ ብምህላዎም ፍናን ተሰሚዑነሎ ዝበለ ተጋድላይ ሸዊት ገብረ መስቀል ዓወት ህዝቢ ትግራይ ንምርጋጽ ይኳሽሑ ንዘለዉ ኣሕዋቱን መላእ ሰራዊት ትግራይን ይፍጽምዎ ብዘለዉ መስተንክራዊ ተጋድሎ ዓወት ህዝቢ ትግራይ ንምርጋጽ ዝካየድ ዘሎ ብምዃኑ ክትሕበኑ ይግባእ ኢሉ ተጋድላይ ምዃኑ ዝእዋን ብጣዕሚ ዓብዪ ዕድል እዩ። ምክንያቱ ምስ ብዙሕ ነገር ኸ ትርኢ ያው ኣደ ትግራይ ጭቆን ነበረ ተቦ ትግራይ ጭቆን ነበረ ያው ተሃድም ንሪኢ ኣለና ንበር ተጠክል እውን ንሪኢ ኣለና ህዝስ እዚ ድማ ምስ ኩሉ ነገር ደስ ባሃሊ እዩ ይቐፅለ እዚ ተጋደላይ ክብሮም ገብረ መስቀል ተጋደላይ ሰለሙን ገብረ መስቀል እንደገና ኣብ መላእ ትግራይ ዘለዉ ተጋደልቲ ኣንጻር ጸላእትና እናደምሰሱ ዝርከቡ ዓወት ነዚ ትግራይ ዘ ህላወ ትግራይን ህዝቢ ትግራይን ውሑስ ክሳብ ዝኸውን መናእሰይ መስርዕ ሰራዊት ትግራይ ንኸይዛሪ ክቃለሱ ይግባእ ኢሎም ኣበይ ግንባር ዝተረኸቡ ኣሕዋት ተጋደልቲ ኣብ መልእኽቶም